ወወልድ ወመንፈስ ቅዱስ አሐዱ አምላክ አሜን። እንኳን ለዚህች ለተከበረችው ቀን ለዚህች የትግራይ ታሪክ ለመስራት የተሰባሰባችሁ ትልቅም ትንሽም እንኳን ለዚህ አደረሳችሁ። መድኃኔዓለም አሰባስቦ ይህን ቅዱስ ስራ ልንሰራ ስላሰባሰበን ክብር ምስጋና ለእግዚአብሔር ይሁን። ሁላችን ደግሞ ስለ ትግራይ ያለው ችግርን ያለውን ሁኔታ ዋተን ሁሉ ጥልቅ የሆነ ምዕራፍ እናስቀምጣለን ብዬ አምናለሁ። ስለዚህ እግዚአብሔር የምክራችን የውይይታችን የሁሉም ነገር ባርኮ ቀድሶ እንዲያሰምርልን ይሁን። እግዚአብሔር ይስጥልን። አመሰግናለሁ። ብስሚላህ ራሕማን ራሒም አሰላቱ ወሰላም ዓላ ረሱሊላህ ሰለላሁ ዐለይሂ ወሰለም። ዓድና ሰላም ንክኾነልና ረኽባ ንክኾነልና ነቶም ዛሊማት ኩለይ ብኢዶም ክሕዘልና ብእግሮም ክሕዘልና ربنا آتنا في الدنيا حسنة وفي الآخرة حسنة وقنا عذاب النار اللهم عليك بالطغاة والظالمين ربنا آتنا في الدنيا حسنة وفي الآخرة حسنة وقنا عذاب النار اللهم ثبتنا على الإسلام والسلام وصلى الله على سيدنا محمد وعلى آله وصحبه وسلم. شكرا. بسم الله الحمد لله اللهم صل على سيدنا محمد وعلى آله وصحبه وسلم. زخبركم حواتي أحاتين كمون دكي أبزي تسراسيبنا زل عدنا سلام كوينو أب عدنا سلام نجيسو بخيري بسلام تحققنا ننبرو له جزي ربي هبنا لكم فتو يمسكن. كم حدث قروي أنا أسمعني سمعت حسابي كقربي حساب لك تقم لك تقمك زفتح لك أكل مركب مالت كأونا عقب سمعك أنا قر سمعتي لأننا أنا حجوسي تقمنا خنا قربينا تقمنا خا تقم تقرأيو تقمنا تقم تقاريو تقمنا تقريب الخا تقمنا يفتحي لسلزعمن بتتوهبنا قدمتها بستوهبنا عدل أنا حجوسي سلزي تعدل السجن بأقباب كنت كمل خالنا إلى أمني. بس أقوله وأنا مهنيات بمخكر كوميشن إثيوبيا بستقبل اللي تعويت بزلوا يا هجرة وخناتات بسلام منفتح إثيوبيا خاب زرورته ناي كينات هزوريت وطيا ناو سلامة من قد خيرن تزرور أقول بسلامة من قد مفتحن مخارنا نمزت أمزح. زرار ولو تعيش أقام تعال كان أختم هاخر اللي تخلو العد نفتر كنا أدوي كمسجن زقبنا جرمر بزغاني هم جدي تواصل خونا يخلون سبي تأكل مخر ركب كوبيا سبس كوبس هيت أن كل شيء مسلاتاتون كنا حزن خد مالت أبينا تتذكروا زبلنا جراتي مفلاك خونز خدمر بمكابكات فتحنا جرونا له علام أخاء يزوسنا بمكابكات فوقنا جر كل يخل جن إهنم هنا بتبها هللو أبتزار ولو من البت بدي لك خي خون عنون ويم سخازوا لنا جر عبايلن ويد ما تناتي يزلوا كون عخون ترفيو إهن مهين سكن بحال لازم بزول عينة من قد استقاني عند حركون ركبك زحشة مسائي زحشة تصفى زحشة نقدر نخلوكا مخنيات فتري مالتي زغوني يكون فلالايات مالتي بليتات از بوليتيكا تقميو فلالاي محدر عيو التفلالي اتحساس لنا مالتي حزي اذا هاجراو زته انتايو زغبر زلو افلالايتنا لاب طربيزا مصيناس تردادينا بسلامة من قد تناقيرنا مالتي حق وصينا دحريو لافت حزب المخادي ازي بحالللو قند علاماتايو بنغغر ليخونس بحيلي بغونصي افلالايات كعفن ويد ما حسابات كعفن دلي حيللو اكلات له زوزينيو جيجا من قديو يوسف طفيو لي حتوتات اليومون بسلامة من قدي لا طربيزا مسيوم بسلامة من قدي بتحقق من قصر فوق مال الديمقراطية مسألة تقييمس نوع البوليتيكا كايدا كحزي خلي مسألة سلازي كافت جونس أول خنا ويد ما كافت أورا أول خنا أكايدا وتينا ناو سلامة أول خنا زتا أتينا دحريو بتسرعات مسألة تحقق من قصر لقمات تسرعات له ديمقراطية مسألة تقييمه حدا بوليتيكا بارتي مسؤولي تديو لهزو ورد ديو مسهزو تغانيو بوليسيو حانسيسو
ድሕሪ ብሰላማዊ መንገዲ ላመረጻ ለኸረሉ ኩነታት እዩ ለመቻችለሎ ዘሃገራዊ ዘተዚ ማለት ዘለቄታዊ ሰላም ምን ትክህልዮ እዚ ውይይት ተጸዊዕና አነ ፓርቲ የተጸዊዐ መጽኤ በራዲፓ የተጸዊዐ መጽኤ ነው ውይይት ዓዲመ በጣም ደስ ዝብል ማለት ተዓፈነ ድምጽ ክወጽ ደስ ይሉኒ መጽኤ ሐሳቤ ከተሐላለፍ ማለት እዩ ነገራት ኩሉ ስለ ትግራይ ይምልከተና እዚ ይምልከቱ አነ ባዕለውን ናይ ህዝበውን ወኪለ خزارب زدلي ነገራት ኩሉ ብምክክር እዩ ክኾን ዘሎ ናብ ዘይተደለየ ግጭታት ምእታው ከም ሃገር ከም ክልል ጣዕም ጎዳኢ በኢኮኖሚ በማሕበራዊ ፖለቲካ ሕዚ ትግራይ እንተሪና ሰላም ሎ ኢልካን ምሕሳውን ከቢድዩ እዚ ሰላም ንኸውን ደሞ ብዘተ ይኮን ዝግበኦ ግጭት ዝሓለፈ ነገራት ኩሉ ዝባኸኑ ነገራት ሪና የሚና አባናውን ባዕልናውን ዘጋጠመ ኢኮኖሚያዊ ተጽዕኖ ፖለቲካዊ ነይሩ እዩ بخمزي عينة مدرخات خاطر فتحهم تخيل خمزي عينة نجارات بحيلي بقلوات تيخونس بنجكر بزاته بحادة قراري وكات نجاجر كأخا خم هاجر سلطون كتخون تخيلنا إذا مدرخ صبغي لإذا أمن إثيوبيا تاريخنا نوح وان زي مسألة يو تاريخنا أنا زول سمعني تزي سمع خاني مكتتاليو كابنا مكتتال تاريخ كابنا وق تاريخ كابنا كوينات تاريخ وصينا استزلون حساباتنا وسلام نمص بزتن بمخكر نغورم زبل علامه سؤال بوعلو ريخا صبو نغريكو مكاتو قدم حزي يبحال نغري وي إثيوبيا تقدم يا لمن دم يخاتبل وي نحنا زبلنا يسعر كاخا تمصنيركا حزقن تايوم لحلفو شجراتنا تاي مسلو كاب لحلفو شجراتنا تمرنا نقصال خاي نغبر دي كند اجندا نايز مخكر كوميشن زي سلازي زعوازي زصل سو بعلوم سؤالو كينات كنبر زدل سو تزي خوينو بمن تامر إثيوبيا يكون تግራይውን ዕሪው ጠቃሚ ነገር እዩ እዚ ሓደ ዓውይ ጸጋይ ስለምታይ ኣብ ኢትዮጵያ ዘይነበረ ጸጋይ እያ ኣብ ትግራይና ዘይነበረ ጸጋይ እያ ወይ ስምዕኖ ወይ ክቀትለካ እያ እዩ ኣብ ስተይና ምዃን መሰል ኳ ይነወረ ይኮሰብ ታይ እዚ ነገር እዚ ጽቡቕ ይመስሊ ኢልኻ ማእኸላይ ቁዋምና ማሓዝው ነው ዘይነበረና ልሳዕ ስለዚ ነዘው ዝኒዮ ታሪክ ነምውጋድ ቀስ በቀስ ምክክር ኮሚሽን ክሰርሕ እየምዋሉ ነዚ ዕላማ እዚ ሒዙ ምውጋሱ ዓውይ ነገር እዩ አዲስ አበባ ወንቲ ማእኸል ናይ ተሃገርና ዋና ከተማ ስለ ዝኾነት ብርክዝ ዝበለ ትግራዋይውን ነውዚ ስለ ዘሎ ከም ዝረአኻዮ እዚ ውሑድ ዝተዓደመ እንተዘይ ኮይኑ ብዙሕ ምይይጥ ዝደሊ ስለ ዓዱ ስለ ህዝቡ ምይይጥ ዝደሊ ብዙሕ ኣብ ዓዱውን ዘሎ ምዃኑ ተሓሳቢ ክግበር ክኽእሎ ማለት እዚ ውሑድ ወኪል ተባሃለ እምበር ያው ኩሉ ህዝቢ ሕቶታት ኣሎ ህዝቢ ትግራይ ከም ትፈልጦ ያው ድሕሪ ኩናት ኣብ ጸገም ዘሎ ህዝቢ እዩ ስለዚ እቲ ህዝቢ እሱ ምስ ፌደራል መንግስቲ ዘሎ ጉዳይ መብዛሕትኡ እቲ ህዝቢ ኩሉ ዳርጋ ክትብሎ ትኽእል ብምይይጥ ጉዳዩ ጸገሙ ሕቱኡ ክፍትሐሉ ድልየት ኣለዎ ማለት እዩ እዚ ከም ሓደ ዓብይ ነገር ምርኣይ የድሊ እዩ እዚ ሃገራዊ ምክክር ኮሚሽን ሒዝዎ ዝመጸ ለተጋሩ በጣም አድላዩ በቀደማይ ሓደ ኣብ ትግራይ ዘለዎ ኩነታት ይፍለጥ እዩ ግና እዚ ሃገራዊ ዘተ አድላዩ ምክክር ኮሚሽን ሒዝዎ ዝመጸ እንደ ሃገር እንደ ትግራዋይ ደግሞ አድላዩ ማለት እዩ ዘለዎ ጸገም ይፍለጥ እዩ ኣብ እዚ ዘለና አዲስ አበባ ተጋሩ ተወለድቲ እዚ መነሻ ከም ዝኾኑ መጠን ኣብ ትግራይ ዘሎ ጸገማት ግን ፕራዮሪቲ ሂብካ ዝፍታ ጉዳያት ኣለዎ እዚ መፍትሕ አድላዩ ማለት እዩ ህዝቢ ሁሉ ግዜ ሰላም ይዘቅድም እቲ ችግር ፖለቲከኛታትና እዩ ፖለቲከኛታትናውን ሰላም ከቀድም ኣለዎ ቅድሚያ ሰላም ከንበለና ክንመኻኸር ክንዝቲ ዘቲና ከዓ ናብ ሰላም መጺና ሃገርናን ዓድናን ካብቲ ዝነበረቶ
ናይ ኩናት አዙሪት ወፂና ናብ ሰላማዊ መንገዲ ብሰላም ንሞክሮ ብዘተን ንሞክሮ ካብ ኩናት ወፂና ናብ ሰላም ንዘምር ቀጻሊ ኣብ አዲስ አበባ ጥራሕ ዘይኮነስ ኣብቲ ክልል ከይድካ ክስካብ ታሕቲ ወሪድካ ዝዓበየ ማሕበረሰብ ትግራይ ስለ ዝኾነ ዘሎ ንዕኡ ኣመያይጥካ ሰላም ዘይደሊ ማሕበረሰብ ኣሎ ኢለ ይሓስብ ናብ ትግራይ ኣብዚ ሕዚ ሰዓት ስለ ሰላም እዩ ኩሉ ዘውግዕ ያው ንፈልጦም ኢና ቤተሰብና እዮም ዘለዉ ኣሕዋትና እዮም ዘለዉ ሰላም ድሕር ሃልዩ ሰሪሕኻ ትልወጥ ኢኮኖሚኻ ትዕቢ ከም ሃገር ሕዚ አዲስ አበባ ንሪኦ ኣለና ከምዚ አዲስ አበባ ዘሎ ናይ ልማት ኮሪደር ኣብ ትግራይ እውን ክኸውን ንደሊ ኣብ ዘለና ተጋሩ ትግራይ ክትዓቢና ዝንደሊ እምበር ንበይንና ተሓፂርና ትግራይ ኮይና ወይ ትግራይ ኮይና ወይ አዲስ አበባ ኮይና ናይ ብልና ፖለቲካ ናይ ብልና ተሓሳስባ የትም ኣይብፅሕና ስለዚ ሪናዮ ኢና እና ክንዓቢ እንተኮይና ብሓደ ከም ሃገር እናተነጋገርና ፀገማትና እናፈታሕና ናብ ዝለዓለ ደረጃ ንበፅሕ ኣለና ኣነ ብጣዕሚ ዝቐንእ ብዙ ሓደ ግዜ እዞም ዓበይቲ ሃገራት ንኣውሮፓ ንሪኦም ወይ ምዕራባውያን ክንሪኦም ከለና ንሕናስ ኣብ ምንታይ ደረጃ ከም ዘለና ናይ ተሓሳስባና ውፅኢት ኢለ ዝኣምን ብዙሕ ግዜ ማለት እዩ ምክንያቱ ንምንታይ ኢና ከምኦም ዘይንኸውን ኢለ ዝሓስብ ኣነ ኩሉ ግዜ ዝሕመን እና ኣተሓሳስባና ውፅኢት ኢለ ስለ ዝኣምን ኣተሓሳስባና ፅሩይ ክኸውን ኣለዎ ከም ምሁራን ከም ሰራሕተኛ መንግስቲ ከም ፖለቲካዊ ፓርቲ ከም ውድብ ስለዚ ፅሩይ ኣተሓሳስባ ነቱ ግዜ ዝምጥን ትህዝቢ ናይ ትህዝቢ ድሌት ምስ ቴክኖሎጂ ጋር እናተኣሳሰርና ህዝብና ክንልውጥ ይግባእ ካብ ድኽነት ክንውፅእ ይግባእ ኢለ ሰላም ንምፍታሕ ንምርዳእ ሓሳብካ ብነፃነት በተለይ ብፍላይ ምትእምማን ኣብዚ መፅኤስ ብፅሕኒ ችግር የብሉ ካ ሰላም እየ ምስቶም ኣሕዋተይ ምናምን በሚጣሚነ ንሶም እውን ድሌቶም ኣነ እውን ድሌት ብሓሳብ ግን ንሓሳብ ኣፈላለየናስ ላብ ሓደ ኣምፂና ላብ ዝጠቅም ነገር ንምምፃእ ኢና ተዘጋጅዩ ብሓደ ግዜ ዘይፈትሐ ድማ ኮይትብል እንዴ ኣማይት ዓመታት ዝፀንሐ ነገር ሕዚ ውሽጢ 3 ዓመት እሞ ከዓ 3 ዓመት እውን ናብ ዝለዓለ ህውከት ለኣተናሎም ዓመታት እዮም ዘይፈትሖም ቅንዕና ስለ ዘይብሉ ወይ ክሰርሕ ስለ ዘይከኣለ ኣይኮነን ባዕሎም ቶም ሕማቃት ሲቶም ሕዚ ንዕርዮም ኣለና ኣብ ሕድሕድ ኢትዮጵያዊ ኣብ ሕድሕድ ትግራዋይ ኣብ ደምና ኣትዮም ባህልና ኮይኖም እዮም እዚ ባህሊ እዚ ካብ ደምና ንክተውፅኦም ድማ ነዊሕ ቃልሲ ይደሊ ብፍላይ ድማ ትግራይ ከዓ ዝምክር ኮሚሽን እዚ ዓብዪ ነገር እዩ እዚ ናይ ሃገራዊ ምክክር ኮሚሽን ያው መላእ ናይ ኢትዮጵያ ክልላት እናተሳተፈ ዝኸድ ዘሎ ካብዚ ቀድም ኢሉ እውን ኣጋጣሚ ተዓዲምና ተማይጥና ነርናና ግን እንታይ እዚ እቲ ምክክር ኮሚሽን ምስ ናይ ትግራይን ምስ ናይ ካልኦት ክልላትን ሓደ ዓይነት ክኸውን ኣይኽእልን እዚ ናይ መጀመርታ ናይ ትግራይ ምክክር መድረኽ ይምበር ብፍሉይ ትግራይ ብፍሉይ ከመይ እያ ክትማኸር ዘለዋ ተባሂሉ እዩ ክዝቲ ዘሎ ከምተን ካልኦት ክልላት ኣይኮነን ማዕረ ክሕሰብ ዘሎ ከም ኣካል ናይዚ ሃገር መሬቱን ህዝቡን ዝሕሰብ እንድሕር ኮይኑ ንዝተወሰኑ ሰባት ትገድፉ ኣጀንዳ ኣይኮነ እዚ ኣጀንዳ እዚ ማለት ወይ ነቲ ዝመርሕ ዘሎ መንግስቲ ወይ ንዝኾኑ ናይ ተናሓንሕቲ ፓርቲ ጉጅለታት ውዳበታት ወይ ንዝኾኑ ሲቪክ ማሕበራት ወይ ንዝኾኑ ፅዑን ተፈጠርቲ ናብ ሚድያ ቀረባ ዝኾኑ ዝረኣዩ ሰባት ገለ ጥራሕ ዝግደፍ ኣይኮነን ኩሉ ከም ህዝቢ ብጠቕላላ تعدون ناس نايت هزبون وجنا إلو زمن عن التحاسب كله خلوا بتقلل لا تهزبي تبدل هزبي كحاسس يجيبوا نمخحس ما نزخنا سبت قد فلوس راح يكونون وين منقص وين كم تعدد لنا نزخنا تكال وين نزخنا أكل زقدة فيكون كم هزبي بتقلل هزبي إثيوبيا تقرأيون نا إثيوبيا هزبي أكاليو تعدون نا إثيوبيا مريتيو بزبل مجمرة لب خفيتو نحدقت نقرأتها نغحسها برو خفيتو قرب كله بتقلل لا نخلو كوسب زقبوا حلفنتي مثلا أنا عملته موزحت يوم هم تريهم للقاء كاو تقرأي الموسيقى درجة 7% نازوزنيو زتل من هذه مكر كوميشن زي كاو تقرأي الموسيقى كاو تفل عليه ورداتات الموسيقى منا بتعم حقوسية بزيادة له برقت
ብርግፀኛ እንደገና ኔክስት ለሎ ኣብ ትግራይ ለሎ ማለት ካፍቱ ሃገራዊ ዘተ ለግነናዮ ሓበሬታ ታዩ ምቹው ልኾነ ሃዋህው የለይ ዝና መጀመርያ ዘተ እዚ ኣብ ትግራይ ንምክያድ ምቹው ሃዋህው ስለዘየለ እዩ ዝብል ፀገም የውሊ ባይዘወይ ናይ ትራንስፖርት ይምበይ ኣብ ኣዲስ ኣበባ ኾነ ኣብ መቐለ ኾነ ሓደ እዩ ኣዲስ ኣበባ ትገብር ተለኻ ግን ናይ ትራንስፖርት ወጭ እንዮ እምበር ኣብ ሃገርና ኢትዮጵያ ስለለኾና ትግራይ ክልል ድማ ኣካል ኢትዮጵያ እዩ ስለዚ እዘው ዝኒኦ ልቲ መረፃ ብጣዕሚ ዓብዪ ነገር እዩ ዝሰርሕ ዘሎ ማለት እዩ ኣፈላላይትኻ ብሰላማዊ መንገድ ኣሊኻ ድሕሪኡ እቲ ወሳኒ ላፍቲ ወሳኒ ናይ ህዝቢ መረፃ ንምኻድ ዝግበር ዓብዪ ዝኾነ ፕሮግራም እዩ እንደገና ህዝቢ ትግራይ እውን ብደንቢ ገይሩ ነቂሑ ብሰላማዊ መንገዲ ሓሳቡ ክገልጽ ክኽእል ኣለዎ ዝብል ሓሳብ እዩ እቲ ህዝቢ እውን ከም ትሪኦ ዘለኻ ምይጥ ከም ዝደሊ ህዝቢ ትግራይ ኢትዮጵያውነቱ እውን ከም ዘይደራደር ያው ከም ትሪኦ ዘለኻ እዩ ጥራሕ እንታይ እዩ ዝድለ ብፍላይ ናይ ኢትዮጵያ ልሂቃን ናይ ኢትዮጵያ መንግስቲ እውን ዝተፈላለዩ ኢትዮጵያ ንመርሕና ንብሉ ዓድታት ማነው ኣካላት ብኢትዮጵያው ዘይደራደር ህዝቢ ሕቶታቱ ደሞ ክስማዕ ሕቶታቱ ክምለሰሉ ግድን ይኸውን ማለት እዩ ዝኾነ ጉጅለ ንህዝቢ ትግራይ ክውክል ይኽእል ኣነ ፓርቲ መራሕየ ንህዝቢ ትግራይ ክውክል ይኽእል ንፓርቲ ንኣባላተይ እየ ክውክል ዝኽእል ዝኾነ ፓርቲ ኣብ ትግራይ ኣነ ንህዝቢ ትግራይ ዝውክል እየ ዝብል ኣካል እንተኾይኑ እውን ንባዕሉ እዩ ክውክል ንኣባላቱ እምበር ንጠቕላላ ነቲ ናይ ህዝቢ ዝኒአ ሓሳብ ክውክል ኣይኽእልን ስለዚ ሓሳብ ናይ ባዕሉ ስለ ዘለዎ ህዝቢ ትግራይ ህዝብን ሓደ ጉጅለን ግን ተፈላለዩ ክኸይድ ክኽእል ኣለዎ እዚ ምስ ፌደራል መንግስቲ ዘለና ርክብ ንምምዕራይ ባዕሉ ኣብዚ መድረኽ እዚ ብቕንዕናን ብልበ ምልኣትን ምስታፍ ዓብዪ ነገር እዩ ብደገ ኾንካ ንዓይ ድማ ዝኣንባይ መን ይወርሳ ብዝብል ዝፍታሕና ህዝቢ ትግራይ ፀገም የለን ብኩናት ዝፍታሕና ህዝቢ ትግራይ ፀገም የለን ምስ ሻዕብያ ብምፅማድ ዝፍታሕና ህዝቢ ትግራይ ፀገም የለን ምፅማድ ኣብ ምክክር ኮሚሽን ብምእታውያ ስለምንታይ ውዕር ፕሪቶሪያ ምስ ኢትዮጵያ እዩ ብኣውሩ ድማ ወለድና ዝመሰረትዎ ዓድና ኢትዮጵያ እያ ስለዚ ብፍላይ ትግራይ ነዚ ሕዚ ኣቲናዮም ዘለና ፀገማት ዓብዪ መፍትሒ ከምፅእ ዝኽእል እዩ ዝብል እዚ ሃገራዊ ምክክር ኮሚሽን ሂዝዎ ዝመፀ እድል ስለ ዝኾነ ኣብቲ ዘለዎ ተጋሩ ኣብ መቀለ ዘለዎ ተጋሩ ኣብ ትግራይ ዘለዎ ተጋሩ ዓዲ እንዳበከየት እያ ቁስል ኣለዋ ሕመም ኣለዋ እዚ ክፍወስ እንድህር ዝግባእ ኮይኑ እዚ ሃገራዊ ምክክር ኮሚሽን ሒዝዎ ዝመፀ ጉዳይ ብጣዕሚ ኣድላይ ስለ ዝኾነ እዚ ሃገራዊ መረፃ ልተጋሩ ብጣዕሚ እድል ስለ ዝኾነ ከም ኣዲስ ኣበባ ተመያይጥና ኢና እንዳተመያየጥና ምንያ ቀጻላይ ደሞ ኣብ ትግራይ ምቹ ኩነታት ተፈጢሩ ልተጋሩ ልበዓሉ ደሞ እድል ሒቡ ክመያየጥ እንድር ዝተገበረ ጽቡቕ ይኸውን ማለት እዩ ብምይጥ ብዲያሎግ ብዝተፈላለዩ ዘተታት ዘይፍታሕ ነገር ስለ ዘየለ ኩሉ ግን ንዘተ ኩሉ ቁሩብ ክኸውን ኣሎ ንዘተ ዕንቅፍ የብሉን ግን ዝዘተ እዚ ጥራሕ ተዛሪቡ ዝኸይድ ዘተ ዘይኮነ ኣብ ትግራይ ዝለዓለ ሕቶታት ዝፈትሕ ክኸውን ኣሎ ድሓርቲ ዘዛተ ኣካል እውን ኢንዲፔንደንት ክኸውን ኣሎ ነፃነቱ ዝሓለወ ክኸውን ክኽእል ኣሎ ብዘተ ዘይፍታሕ ነገር የለን ካልእ ዕድል እውን የብልናን ዘተን ይኸውን ዝኽእል ሶ ብዘተ ግን መንግስቲ ዝመራሕ ኣካል እውን ናይዚ ሃገር ማለት እዩ ብዘተ ይኣምን እየ ድሕር ኢሉ ኮይኑ እናተዛተኻ እትገብሮም ጉዳያት ንሰሙን እናፈትሐ መፍትሒ ኣካል እናኾነ ኣብ ከይዲ እናተፈትሐ ፋይናል ድማ እቲ ህዝቢ ዝተማየጠሉ እቲ ህዝቢ ይደልዮ እየ ዝበሎ ነገር ድማ ክውሰን ትፅኢት ይግበር ማለት ዘተ ጽቡቕ እዩ ቀጻሊ ኣብ ትግራይ ዝሓሸ ለውጢ ከምፅእ ኣፈላላይ ዘሎ ብሓሳብ ብጦርነት ዝኣምን እውን ተነጋጊርካ ብዘተ ኢኻ ትምልሶ እምበይ ካልእ ኣይኮነንና ቀጻሊ መድረኻት ኣብ ትግራይ ክኸውኑ የዝምና ኣነ እስካብ ወረዳ እስካብ ማሕበረሰብ እስካብ ግብርና እስካብ ታሕቲ ዘለዎ ኣርሶ ኣደራት በፂሑ ለውጢ ከምፅእ ይምና ናይ መጨረሻ ዘለውና ኩሎም መሳርሕታት ፀንቂቕና ክንጥቀም ክንኽእል ኣለና
مدرخ مچاچو له او اونت او حسابنا ما نهون لنا كوميشن زين تግራይ انا صبو صقع او يصقع يحيز مصيو يزبل نمጨረሻ مفتح ግን ይኮነን ባዕሉውን نمጨረሻ مفتح ይኮ ይበለን ቶም حساب نقربهم حن مخاخرلهم كو يزሎ بمفتح كونيه تتبلناون ايملنا نقول حسابنا ناكل اتنفسنا توم حساباتنا لمنግስት نقرب كوب ድሕሪ بدرجه ይመጣ አበይና ዓለም አማ ይተዓመት ጸንሕ ጸገም او ውሽጥ ዓመት 2 ዓመት ክፍታሕ ስለዚህ መስተታፉ is best ፍላይ ህዝብ ትግራይ ኣብዚ ሕዚ ግዜ ሓንትን መፍትሒት ክትከውን ትኽእል ዘተን በቃ ብግጭት እኮ ሪናዮ ናይ ዘመናት ታሪክ ኮለና ኢትዮጵያውያን ማለት እዩ ሕዝቡን ማዓት ጦርነታት ኮንዩ ኣብዚ ሃገር ማለት እዩ ግን ብጦርነት ዝፍታሕ ዋላ ሓደ የለን ጦርነት ከይደኻውን እንታይ መጨረሹ ናብ አግሪመንት ናብ ስምምዕ ናብ ሰላም ከተመጽእ ማለት ስለዚ ሰብ ከይጠፈ ህይወት ዜጋታት ከይተቆጠፈ ብኩሉ ናይ ግጭት አክተራት ዝበሃሉ ጉዳዮም ሰላማዊ መንገዲ ፈቲሖም እዩ ቲ ኢትዮጵያ ክጸንዕ ትኽእል ዝብል እምነት ኣለኒ ካብ መጋቢት 23 ክሳብ መጋቢት 25 ኣብ ከተማ አዲስ አበባ ሆቴል ስካይላይት በሓልዮት ኮሚሽን ሃገራዊ ምክክር ዝተሳለጠ መድረኽ ዘተ ካብ ዝተፈላለዩ ከባብታት ትግራይ ከምኡውን ኢትዮጵያ ዘካተተ ፈላማይ ዙር ምትእኻብ አጀንዳ ከሳልጥ ጸኒሑ እዩ ይኹን እምበር ኮሚሽን ሃገራዊ ምክክር ኣብ ትግራይ ነዚ መድረኽ ንምስላጥ ተደጋጋሚ ዝኾነ ጻዕሪ ዋላኳ እንታካየደ ነቲ ክልል ዝመርሕ ዘሎ ግዚያዊ መንግስቲ ኾነ ህወሓት ነቲ መድረኽ ንምስላጥ ዘኽእል ጥጡሕ ባይታ ክህሊ ስለዘገበሩ ከም አማራጺ ነዚ ፈላሚ ዙር መድረኽ ኣብ ከተማ አዲስ አበባ ክሳለጥ ተገይሩ ኣሎ ኣብ ቀጻሊ ናብ ክልል ትግራይ ብምኻድ ዘኽእል ኩነታት ኣብ ዝፍጠረሉ እዚ ዘተ ቀጻሊ ምዃኑ ተሓቢሩ እዩ